ኣብ ካልኣይ ክፋል እዚ ዑደት ኣባላት ራብዓይ ግንባር ናብ ዞባ ደቡብ ግንባር ዓዲ በጊዖ፣ ዲጋ ምስላም፣ መፍረ ጸባን ውጽኢቱን ሓልሓለ ከም ዝበጽሑ ተዓዚብና ኔርና። ሳልሳይን ናይ መወዳእታን ክፋል እዚ ዑደት ድማ ይስዕብ፣ ምሳና ጽንሑ። ኣመት ዝተፈላለየ ቦታታት ሃገርና ንምግባር ዝዓለመ ዑደት ራብዓይ ግንባር ኣብ ተመሳሳሊ ግዜን ቦታን ተረኺቡ። ኣንፈትና ናብቲ ኣብ ዞባ ጋሽ ባርካ ዝርከብ ዝተፈላለየ ታሪኻውን ልምዓታውን ቦታታት ንምብጻሕ እዩ። እተን ብፍሱህ መንፈስ ኣባላት ራብዓይ ግንባር ዝሓዛ ሰለስተ ሓራት እውን ኣንፈተን ናብዚ ቦታ ዝወስድ መንገዲ ገበራ። ዕላማና ባድመ ንምብጻሕ እዩ። ድሕሪ ነዊሕ ሰዓታት ዝወሰደ ጉዕዞ ብመኪና ኣማሲና ባድመ ኣቲና። ኣብኡ ዝጸንሑና ኣባላት ሓይልታት ምክልኻል ድማ ናይ እንቋዕ ደሓን መጻኹም ድሙቕ ኣቀባብላ ገይሮምልና። ባድመ ወራሪ ስርዓት ኢትዮጵያ ን20 ዓመታት ዝኣክል ጅሆ ሒዝዎ ዝነበረ መሬትና እዩ። ኣብዚ ቦታ ሓወልቲ ናይቶም ሸሞንተ ብገርሆም እንከለዉ ብሰራዊት ኢትዮጵያ ብዝተኸፍተሎም መጥቃዕቲ ዝተሰውኡ ኣባላት ሓይልታት ምክልኻል ኤርትራ ኣብዚ ቦታ እዩ ዝርከብ። ሽመይ ሰማይነሽ ተስፋይ ዴዛባላ ይበሃል። በዓል ቤተይ ከዓ ዶክተር ኣለን ዴዛባላ ይበሃል። ካብ ጀርመን ኢና መጺና። ኣብዚ ዝቐነየ ዑደት ካብ ባጽዕ ጀሚርና ብምድርን ብባሕርን ኩሉ ክንርኢን ክንመሃረሉን ንመጻኢ ወለዶ ከነተሓላልፎ ዘለና መልእኽቲ ክንቀስመሉን ቀኒና። ናይ ብሓቂ ዕዉት ዝኾነ ዑደት ነይሩ። ኣብዚ ጥራሕ ከይተወሰነ ኣብ ዓዲ በጊዕ እውን ከድና ዙረት ከድና በጺሕናዮ ነይርና እቲ ድፍዓት። ኣብኡ ዝፈሰሱ መንእሰያትና እውን ዋጋ ናይ ዝብድዐ ናይ ሰብ ጎረቤትና ስለ ዝኾነ ናይ ብሓቂ ዘተሓሳስብ። ህዝቢ ምስ መንግስቲ ሰሚሩ ብቓልሲ ዘምጽኦ ዓወት ሕጂ እውን ብቓልሲ ይሕሎ ስለ ዘሎ፣ በቃ ነቲ ዝኸይድ ዘሎ ቃልሲ መወዳእታ ክፈጥረሉን ብዓወት ክድምደምን ንዕኦም ከኣ ልቢ ክህቦም፣ ልቢ ክገዝኡ፣ ንነብሶም ክሕሾም ልቢ ክገብሩ እምበር ህዝቢ ኤርትራ ኣይጸዓድን እዩ፣ ኣይሰዓርን እዩ፣ ኢዱ ዝህብ ህዝቢ ኣይኮነን። ስለዚ በብዘለናዮ ዓወት ንሓፋሽ፣ ሰላም ንሃገርናን ንመንግስትናን ንህዝብናን። Okay, my name is Doctor Alan Zavala Buriguan. I came here because my wife is Eritrean and I need to know more about the history of the land. And I'm really glad that I had the opportunity to do that. And I think that your struggle is still ongoing and you will have to work a lot still. I'm very proud of you people. I'm very proud of what you have done, what you have not, you have to do, and I will try to accompany you with that. I will support you any way I can. ኣነ ብርሃነ ካሳ ኣብርሃ እበሃል፣ ካብ ሰሜን ኣሜሪካ ካሊፎርኒያ፣ ብፍላይ ድማ ኦክላንድ። ኣብዚ መጽአ ፈንቅል መበል 35 ዓመት ኣዝዩ መሳጢ ብዝኾነ፣ እቶም ንዓና ነዚ ክንርኢ ህይወቶም ዘሕለፉ፣ መተካእታ ዘይብላ ህይወቶም ከፊሎም ዕድል ዝሃቡና ምስጋና የቕርበሎም። ኮታ እንታይ እሞ ተደጋጊሙ ስለ ዝግለጽ እቲ ታሪኽ፣ ሕጂ ብዝርዝር ዝንዝን ክብል ኣይደልይን። ሓጎሰይ ግን ወሰን የብሉን። ካብቶም ዕድለኛታት ኤሪትራውያን ኮይኑ ይስማዓኒ። እዚ እሞ እንታይ መወዳእታ ዘይብሉ መግለጺ ዘይርከቦ እንታይ ድበሃል እንድዩ። ከም ዛንታ ንሰምዖ ከምዚ ነይሩ፣ ከምቲ ነይሩ። ሎሚ ግን ብግብሪ ብኣካል መፅአ ምስታፈይ ወሰን ዘይብሉ ሓጎስ ይስማዓኒ። ክብርን ምስጋናን ነቶም ስዋኣትና። ዓወት ንሓፋሽ። ዘለኣለማዊ ዝኽሪ ንስዋኣትና። ኦኬ፣ ሽመይ ለተንስአ ክፍላይ ፈረጅ፣ ላቄባ መርየም ኣለኒ ሽም፣ ካብ ጀርመን ፍራንክፎርት። ቀዳማይ ነገር እንቋዕ ከመይ ውዒልኩም፣ እንቋዕ ከምዚ ጌርኩም ተቐበልኩምና። ንሕና ዕድለኛታት ኢና፣ ከምዚ ኢልኩም ሃገርኩም ኣውሒስኩም ንሕና ናባኹም ክንበጽሕ ምምጻእና ዕድለኛታት ኢና። ናይ ብሓቂ ኢና ንሕጎስ። ሕጂ ኸኣ እዛ ናይ ሓጻር፣ እዛ መጺኣትና ዘላ ሰላም ንኹሉ ግዜ ሰላም ክትኮነልና፣ ሰላምን ፍቕርን ዓድና ናይ ልምዓትን ናይ ሰላምን ናይ ንኹሉ ግዜ ራህዋን ጸጋን ክኾነልኩም፣ ክኾነልና ይምነ። መራሒናን ህዝብናን ኩሉና ተወሃሂድና ንሃገርና ክነልምዕን ንሃገርና ክነጸብቕን ተስፋ እገብር። ዓቢ ሓላፍነት። ሕጂ እኳ ኣነ ከውርስ ንዳሕሮት፣ ንዳሕሮት እንታይ ርኤ፣ ዓድና እንታይ ለሚዓ ኣላ፣ ትምህርቲ በዚ፣ ማይ በዚ፣ ልምዓት በዚ ዝካየድ ዘሎ ርኢ ኣለኹ። ኣብዚ ኸኣ እዚ ዝረኣኽዎ፣ እዞም ቅድሜና ዝሓለፉ፣ በጃና ዝሓለፉ፣ እሳቶም እንተዘይሓልፉ ንሕና ኣብዚ ምበጻሕናን፣ ንሕና ነዚ ክንርኢ በቒዕና፣ ሳልኦም፣ ሳላኹም፣ ብጣዕሚ ጽቡቕ ኢና ርኢና። ኩሉ ልምዓቱን ኣቀባብላኹም፣ ዲያስፖራ ራብዓይ ግንባር መጺእና፣ መግቢ ባዕልኻትኩም ዘዳለኹሞ፣ ማይኩም፣ መደቀሲኹም፣ ሓንቲ ነገር ውጭ ከይገበርና፣ ኣብዚ ብሰላም ስጋዕ ክንዲ ምንታይ ደስታን ፍስሃን ተሰሚዑና። እዚ ሃገርና ኩሉ ግዜ ብፍቕርን ብሓድነትን ብሓልዮትን ብጅግንነትን በቃ ኩሉ ግዜ ድልውትን ልምዕትን ኮይና ክትነብር ሃገርና። መራሒና ኸዓ ዕድመ ሃቦ። ንዓኻትኩም ዕድመ ሃብኩም። ክምእዝናና ኸዓ ዕድሚኡ፣ ዕድመ ማቱሳላ ግበሮ። ሽመይ ንግስቲ ዕብዮ ይበሃል። ድመጻኹሉ ዓዲ ካብ ካናዳ። ብጣዕሚ ዝሕጉስ ቦታታት ክዘውር ቀንየ። ናይ ብሓቂ ካብ ባጽዕ ጀሚርና ማለት እዩ። እዚ ንሪኦ ዘለና ኸዓ ብጣዕሚ መመሊሹ ዝሕጉስ ዘብለካ። ዓዲ በጊዖ ኸይድና ከሕጽረልኩም ማለት እዩ። ዓዲ በጊዖ ኸይድና ናይ ብሓቂ ነብስኻ ድትንክፍ። ኣብታ ናይ ባጽዕ ግን ፍልይ ዝበለት ተሰማዐትኒ። ንኹሉ ገሊጹልና ዮናስ ዝተባህለ መንእሰይ ምስ ኣበለና፣ ኣብቲ ናይ ዓድና ምስ በጻሕና፣ ኣብ ናይ ሃገርና ናጽነት ከምጹ እንታይ ዓይነት ሸበጥ ጫማ ገይሮም ዝኸድዎ ነበሩ ኮንጎ። ኣነ እንድዒ ብሽሕ ከማን ተጠቂዓ ክኸውን ትኽእል። ንዕኡ ተጠቓቕዐ፣ ተጠቓቕዐ ሒዝካስ ናጽነት ኣምጺኻስ ነዚኣ ንምሕሳር ናይ ብሓቂ እሳ ስጋዕ ሕጂ ትረኣየኒ እታ ነገር እቲኣ እሞ፣ ብዛዕባ እዚ ሰብ ህዝቢ ሓንሳእ ከም ዝብለና፣ ሓንሳእ ከም ዝብለና ግን ደቅና ፈሪዖም ህዝቢ እዩ ድሃንጽ ዘሎ። ህዝቢ ተሃኒጾም ደቅና፣ ደቂ ደቅና ዝቆርቡ ዘለዉ ኮይኖም ስለ ዝኾነ ሓጎሰይ ወሰን የብሉን። እንደገና መሊሹ ዓዲ በጊዖ ምስ ከድና ኸዓ ዝገደደ ዝገደደ ኸዓ እቶም ጀጋኑ ተሰውእሉ ምስ ረኣና ኸዓ ተሰማዓና ዓቢ ነገር እዩ። ሕጂ ድማ ካብ ትማሊ ሒዝና እዚ ታሪኻዊ ቦታ ክንረግጽ ከለና ተሰማዓና ምስማዕ ናይ ብሓቂ ዝሕጉስ እዩ እሞ፣ እዚ ዓዲ እዚ ሲ ንሕና ኸዓ ክንሕልዎ ኣለና። ከመይ ገይሮም ሰራዊትና ተቐቢሎምና ትማሊ ርኢናዮ ኢና። መጨረሽትኡ ኸዓ እቶም ጀጋኑ ንሰላም ኢሎም ምስ ከዱ እዞም ሸሞንተ ኣሕዋትና ብጾትና ኩሎም ከዓኒ ከምዚ ገይሮም ከዓ ሓወልቲ ናቶም ምርኣዮም ከዓ ናይ ብሓቂ እዩ ዝሕጉሰና እሞ፣ እዚ ክብሪ እዚ፣ እዚ ኣዕጽምቲ እዚ፣ እዚ ደም እዚ ሲ ኩሉ እዩ እዚ ደም ወዲቕዎ ዘሎ። ሓንቲ እቲኣ ጥራሕ ኣይኮነትን ኣቢላታ ደላ እሞ፣ ኩላህና ከዓ ነዚ ወዲቖሞ ዘለዉ ሓላፍነት ስጋዕታ ግዜና ትኣክል፣ ከምኦም ስጋዕ ንኸውን ሲ ኩሉ ግዜ ኣብ ጎንኹም ከም ዘለና ኣይትረስዑ። ኣነ ካናዳ እዚኣ ክስታይ ናብኣስ ክኸይድ እየ ኢለ እየ መፅየ። ኣብ ባድመስ ክኸዳ ኣለኒ፣ ክሪኣ ኣለኒ ኢለ እሞ፣ እዚኣ ዝኽሪ እዚኣ ከዓ እዛ ባንዴራ ኣብዚኣ ኣውዲቐሎም ኣለኹ። ንዘለኣለም ክዝክርዎም ኢኹም። ናብ ዲጋ ገርሰት እውን በጺሕና። ብሓለፍቲ እዚ ሕርሻ ኣብ ትሕቲ እዚ ዲጋ ዝካየድ ዘሎ ሕርሻዊ ንጥፈታት፣ ፍረታትን ካልእን፣ ከምኡ እውን ምርባሕ እንስሳታት፣ ብሓፈሻ ኸኣ ኣብዚ ከባቢ ፈጢርዎ ዘሎ ናይ ስራሕ ዕድልን ተገሊጹልና። ኣነ ጸጋይ ማሕሙድ ይበሃል። ካብ ስዑድያ ነበር፣ ሕጂ ዳርጋ ጠቕሊለ ናይ ኤርትራ ኣትየ ኣለኹ። ኣብዚ ዘምጻኒ ምኽንያት ከኣኒ እቲ ብወረ ይኹን ብዜና ይኹን ንሰምዖ ዝነበርና ብዓይንኻ ርኢኻ ምእማን ስለ ዝኾነ ንዑ ንኽሳተፍ ኢለ ኣብዚ መጺኤ። ኣብቲ መንገዲ ዝረኸብናዮ ኣካይዳ ከኣኒ እቲ ኣብ ሓንጎልካ ዝነበረን እቲ ብዓይንኻ ትሪኦ ዝነበረን ሰማይን ምድርን ፍልልይ ጸኒሑ። ስለምንታይ እቲ ብዓይኒ እተረኣየ ዝያዳ ኣበርክቶ ወይ ዝያዳ ሰፊሕን ሓበሬታ ክህልወካ ይኽእል እዩ። ሕጂ ኣቐዲምና ዝሓደርናሉ ባድመ እዩ ነይሩ። ነቲ ባድመ ክንበጽሖ ከለና ክሳብ ክንደይ መሰናኽል ነይሩ። ባድመ ከምዚኣ ክትብላ ከለኻን እቲ ከድካ ትኸዱ መንገድን ክትሪኦ ከለኻን ይፈላለ ጸኒሑ ኮይኑ። እዚ ሕጂ ሓደ ካብቲ ዝትምነዮ ነበርኩ ዕግበት ዝፈጠረለይ። እቲ መበገሲ ናይቲ ጉዳይ ብበላ በሎ ደይኮነሲ ብኣካል ኣብኡ ዝነበረ ክሳተፈልካ ክገልጸልካ ከሎ እኹል ሓበሬታ እዩ ዝኸውን ዘሎ። ካብኡ ተበጊስና ከዓኒ ንሄልካ ሎሚ ከዓ ኣብዚ ናይ ገርሰት ምዕባለ ወይ ከዓኒ ብሓፈሻ ናይ ዞባ ዘሎ ምዕባለታት እንታይ ይመስል ንኽንርኢ ናብዚ መጺና። ክንሪኦ ከለና ግን ወላ ምስዚ ኩሉ ዑደት ዘሎ ድኻም ከማን ኣይተሰምዓና። እንታይ እንድሕር ኢልካ ነቲ ዘየሰማዕካ እቲ ህርፋን ነበረካን እቲ ብዓይንኻ ዘሎ እቲ ትሕዝቶን እሞ ኸዓ ሓጋዚ ደይብልካ ብናትካ ሓይሊ ብናትካ ተበግሶ ብናትካ ዓቕሚ ከምዚ ደረጃ እዚ ንኽትበጽሕ እቲ ዝዓበየ እዚ እሶም ከማን እንተዘየሰናኽሉና ነይሮምሲ ልዕሊ እዚ ምስተኻየደ ነይሩ እዩ። ሕጂ ግን ኔልካ ገርሰት ብዓብዩ እቲ ዲጋ ተራእዩሉ እቲ ኣብ ከባቢ ናይዚ ደርሰት ዝዓቢ ከዓኒ ፍረታት ይኹን ኣሕምልቲ ይኹን ብዛዕባ እቲ ማይን ኣሳሳቲኡን ኩሉ ከም ምጻይ ክገልጸልና ጸኒሑ ዕግበት ኣለና። ያሬት ነቶም ዝተረፉ ከማን ከምዚ ናትና መጺኦም ብዓይኖም ርእዮሞ ክቐስኑን ክምነዩን ወይ ከኣ ክሕጎስሉን ይምነ ማለት እዩ። ሻኻታት ይጠጥዕ ክመላስ ግርማ ብእኽሊ ብተኽሊ ብኻብቲ እንስሳ ዓደይ ዓደየ ዓደይ ይበርክት ግምጃ። ኣነ ሚኬል ኣንቶንዮ ይበሃል። ካብ ጀርመን ፍራንክፈርት እየ መጽየ። እቲ መምጽኤ ከኣ ከም መደብ ሒዝናዮ ካብ ጀርመን ኢና መጺና። እሱ ከኣ እቲ ሕርሻዊ ዝግበር ዘሎ ኣብ ዓድና ብኤረ ቲቪን ብኻልእን እንሪኦ ነበርና። ባዕልና ከኣ ርኢናስ ከመይ ከም ዘሎ እንታይ ይግበር ኣሎ ኢልና ኢና መጺና። ሕጂ ኣነ ክመጽእ ከለኹ ከማን ምስ ረኣኹስ ካብቲ ትጽቢተይ ንላዕሊ ኮይኑ፣ ቅድም እቲ ዲጋ ተሰሪሑ ዘሎ ምስ ገለጹልና ምስ ረኣናዮ ብሰለስተ እዩ፣ ቀዳማይ፣ ካልኣይ፣ ሳልሳይ ኢሎም። እሱ ኸኣ ብምልኡ መሊኡ ኣሎ፣ ብጣዕሚ ጽቡቕ ኣሎ። ካብኡ ኸኣ እቲ ማይ ምስ መልአ እቲ ፍርያት ተጀሚሩ። ሕጂ እቲ ማንጉስ፣ ኣራንሺ፣ ለሚን፣ መንደሪኒ ኩሉ ብጣዕሚ ጽቡቕ ርኢናዮ። ገፊሕ እዩ፣ ሰፊሕ እዩ። ከምኡ ኸኣ ኣብዚ እንስሳታት ኣለዋ፣ የርብሑ እዮም። ብጣዕሚ ጽቡቕ እዩ። ብጣዕሚ ኸኣ ተሓጒስና። እዚ ምርኣየይ ከኣ ብጣዕሚ ደስ ኢልኒ። እወ፣ ሕጂ ብዙሕ እንድዮም፣ ብዙሕ ኢኻ ክትገልጸሉ ዝኽእል፣ ገሊጽካ ከማን ክትውድኦ ኣይትኽእልን ኢኻ። ካብ ኩሉ እቲ እዚኦም ኣብዚ ዘለዉ እቲኦም ኢንጂነራት፣ ነቲኦም ብምሉኡ ዝተማሃሩ ሰባት ዘመሓድርዎ፣ ከምኡ ኸኣ ብጣዕሚ ኸኣ ተሐጎሰኒ ተሎ እቲ ህዝቢ ናይዚ ከባቢ ዘሎ ብምሉኡ ኣብ ስራሕ ተዋፊሩስ ብደሞዙ እንዳተዋሃበ እዩ ዝሰርሕ ዘሎ። ከምቲ ዝበልዎ ንሱ ስጋዕ 400 500 ንላዕሊ ዝኾኑ ሰራሕተኛ ኣለዎ ኢሎሞ እንተዘይተቢለ። ሕጂ ብጣዕሚ ጽቡቕ፣ እዚ ብምሉኡ ብዘሎስ ኣብ ስራሕ ተኻፊሉ ኣሎ። ሕጂ እሱ ኸኣ እንታይ ዝርዳእካ፣ ንሕና እቲ መንግስትና ሒዝዎ ዘሎ ባዕልና ንባዕልና ምኽኣል እንድዩ። ሕጂ ኸኣ ኩሉ ሰብስስ ናይ ስራሕ ልምዲ ገይሩ ኣሎ። ከምቲ ከዓ ንፈልጦ ቀደም ንሕና ነይርና እዚ ዞባ እዚ ናይ መጓሰ እዩ ነይሩ፣ ናይ ሕርሻ ብዙሕ ኣይነበሮን። ሕጂ ግን ኣብ ኩሉ ሕርሻ ኣትዩ ክትሪኦ ከለኻ እሞ ተጠርኒፉ ከም ዓዲ ብጣዕሚ ደስ እዩ ዝብለካ። ለምለም ኩንለይ። ወዓደይ ዓደየይ ዓደይ ለምለም ኩንለይ። ወዓደይ። ሽመይ ርግበ ሃፍተ ይበሃል። ካብ ከተማ ፍራንክፎርት ጀርመን እየ መፂአ። እዚ ተዓዚበዮ ዘለኹ ብጣዕሚ፣ ሕጂ ሳልሳይ ግዜ እየ ዝመፅእ ዘለኹ ናብዚ ማለት እዩ። ሃማደኤ ቅድሚ ሕጂ መፂአ ነይረ እየ። እንድዒ ንዓይሲ ዓመት ዓመት ክመፅእ ከለኹሲ እንዳማዕበለ ንቕድሚት እንዳሰጎመ ጥራይ ዝሪኦ ዘለኹ። ካብቲ ዝረኣኹዎ ከዓኒ ብሓፈሽኡ እንዳመፀና ከለና እዚ ናይ ተምሪ ድዩ፣ ኣራንቺ ድዩ፣ ማንጉስ ድዩ፣ ለሚን፣ መንደሪን ኩሉ ኣለዎ። ኤሪትራ ሃገርናስ ናይ ብሓቂ ሃፍታም እያ። መንግስትና ከዓ ናይ ብሓቂ ንነዊሕ ኣንዊሑ ስለ ዝጥምት ብቐዳምነት ማይ ስለ ዘድልዮ ህዝብና ማይ እዩ ከዓ ብዘይ ማይ ከዓ ክትነብር ስለ ዘይትኽእል ኣብ ኩሉ ቦታታት እዚ ዲጋ ገይሩ ኣሎ ማለት እዩ። እንድዒ ኣነ ዋላ ሓንቲ መግለፂ ከማን የብለይን ክሪኦ ከለኹ። ኣብ ሕርሻ፣ ኣብ ማይ ዝስተ ብዓብዩ ህዝቢ ከዓ ይሰርሕ ኣሎ። ዕድል ረኺቡ ንክሰርሕ ማለት እዩ። ሕጅስ ናይ ብሓቂ ኣነስ ዕግብቲ እየ። ነዚ ከዓ ኩሉ መንእሰይ ከዓ ኣብ ስደት ዘሎ መፂኡስ ነዚ ነገር እዚ ክዕዘቦ ተሪሩ ከዓኒ ክቃለስ ጥራይ እየ ዝምነ። ዑደት ንምቕጻል ናብ ኣለቡ ኣምሪሕና። ኣብ ኣለቡ ዝሰላሰሉ ዘለዉ ዝተፈላለዩ ንጥፈታት ተዓዚብና። ብዛዕባ እቲ ብኣባላት ሃገራዊ ኣገልግሎት ዝዕየ ዘሎ ሓፈሻዊ ኣገልግሎት ኮርፖሬሽን ጥሪትን ዘራእትን፣ ፋብሪካ ዘይቲ፣ ፋብሪካ ባናቶም ድማ ስፍሕ ዝበለ መግለጺ ተዋሂቡና። ሽመይ ዮዲት እየ። ካብ ጀርመን እየ መፅየ። እዚ ዑደት እዚ ኣነ ቀዳማይ ፈለማይ እየ ኣብዚ ድገብሮ ዘለኹ። ብጣዕሚ፣ ብጣዕሚ ኣነ ከምዚሲ ኣይተፀበኽዎን። ንሓንሳእ ንሓንሳእ ከማን ቃላት ጎድለካ እዩ እዚ ኩሉ ክትሪኦን ክትገልፆን። ከምኡ ስለ ዝኾነ ኣነ ብጣዕሚ ተሓጒሰ። ብድሕረይ ድመፁ ድማ ንከምዚ ተሓጒሰ ዘለኹ ክሕጎሱ ተስፋ ገብር። እዚ ዕላማታት ኣብዚ ዘሎ፣ እዚ ፋብሪካታት ንሰምዕ ኢና። ግን ክንድዚ ምዕባለ ከም ዘለዎ ኣይንፈልጥን ኢና። ባዕልኻ ክትሪኦ ድማኒ ብጣዕሚ ዘድንቕ እዩ። ኣነ እንታይ እብል፣ ቅድሚ ክንደይ ዓመታት ከምዚ ስሎጋን ነይሩ፣ "Come and see." ያ፣ ንኩሉ ህዝቢ ኣብ ወፃኢ ዘሎ "Come and see." ኤርትራ ሲ ትምዕብል እያ ደላ ሕጂ በቲ ዓቕማ። ንሕና ድማኒ፣ ያ፣ በቲ ዓቕምና ድማኒ ሓገዝ ክንህብ ተስፋ ገብር። Und ደቅና ድማኒ፣ ደቅና ኣብዚ መፂኦም፣ ዓዶም ሪኦም፣ እቲ ምዕባለ ሪኦም፣ ናቶም እጃም ክገብሩ ድማኒ ተስፋ ገብር። ናህና ንፍዕነት ክኸውን ኣለዎ ድማ ንወዳ ናህና ስራሕ እዩ ሕጂ ዘሎ። እዚ ንደቅና ኣምፂና ኣብዚ ከነርእዮ። ኣግራብ ምስ ባረሰ፣ ጥሪት ምስ ፈለሰ፣ ኣታ ብኡ እንድዩ ዝናብ ምስ ጠለመ፣ ግዜ ምስ ሓሰመ፣ ዝናብ ምስ ጠለመ። ሕራይ፣ ሽመይ ምሕረተኣብ በርሀ እበሃል። ካብ ጀርመን ከተማ ማንሃይም እየ መፅየ። ኣብዚ ፋብሪካ ባናቶን ከዓ ብሓቂ መግለፂ ኢኻ ትስእነሉ። ምርኣይ ምእማን ስለ ዝኾነ ግን፣ መንግስትና እታ ነብስኻ ምኽኣል ትበሃል ኣምር ብተግባር ርኢናያ ማለት እዩ። መንእሰያትና ብዝተፈላለየ ሞያ ኣሰልጢኑ ኣብዚ ሃገር ዘሎ ፋብሪካታት ብኦም ከም ዝንቀሳቐስ ገይሩ፣ እዚ ከዓ እቲ ናይ ወፃኢ ሸርፊ የጉድለልና፣ ምኽንያቱ ኣብ ሃገርና ስለ ዝስራሕ ዘሎ። ብጣዕሚ ደስ ደብል ጉዳይ እዩ። ደስ ደብል እዩ፣ ፅቡቕ እዩ ዝኸይድ ዘሎ ሃገርና። ብኸምዚ እየ ዝገልጾ። እዚ ኸኣ መጀመርያ እዚ ሃገርና ሰላም ደሴት ከም ዝኾነ፣ ኣብ ኩሉ ኩርናዓት ኤርትራ ዜርና ርኢና ኢና። ኣብ ደገ ዘሎ ከማና ኸኣ መጺኡ ንኽሪኦ፣ እቲ ቅድም ዝበልኮ እቲ ምርኣይ ምእማን ስለ ዝኾነ መጺኡ ክሪኦ ሃገሩ ኣበይ ደረጃ በጺሕና ከም ዘለና ይላቦ ማለት እዩ። ንደቅና ሓምላይ ኣከባቢ ነውርሶም፣ መሬትና ናብ ንቡር ክምለስ። ሽመይ ንያት ገረዝጊሄር፣ ካብ ዳብሊን ኣየርላንድ መጽየ። ሕጂ ዝርከበሉ ቦታ ኣብ ዘለኹዎስ ብዙሕ ብዓይኒ ዝረኣኹዎ ዝምስክረሉ ንዓይ ብጣዕሚ ሓበን ሂቡኒ ማለት እዩ። በቃ ዝረኣየ ዝምስክር። ሕጂ ኣነሲ ብዙሕ ኩሉ ርኤ፣ ኣብ ፈንቅል እውን ከይደ፣ ኣብ ቀይሕ ባሕሪ ኩሉ ኣብቲ ወደባት ዝስራሓሉ ኩሉታት ርኤ ብዓይነይ። ሕጅስ ከምኡ እውን ባድመ ከድና፣ ኣብኡ ኸኣ ናይቶም ጀጋኑና ኩሉ ብታሪኽ ክትሪኦ ብዓይንኻ ክትመስክርሲ ንዓይ ብጣዕሚ ስምዒተይሲ ወሰን ዘይብሉ እዩ። ሓበን መሊሹ ድሩብ ሓበን ሂቡኒ ማለት እዩ። ምስ ኩሉ ኤርትራውያን ካብ ብሓባር ኮይና ኣብዚ ሓድነት ኮይና ንሃገርና ክንሰርሓላ መሊሹ ኣበርቲዑኒ። ሕድሪ እውን ስለ ዝኾንና ከመይ ጌርና ንኤርትራ መሊስና ክንሰርሓላ ከም ዘለናስ ኣብዚ ብዙሕ ትምህርቲ ሂቡኒ ማለት እዩ። ልዕሊ ኩሉ ከም የመስግን። በቃ ናትና ጀጋኑና ከዓ ዕድመን ጥዕናን ይሃቦም። ኣብ ፍሮንት ላይን ዘለዉ ንዓና ክብሉ፣ ብዓይኒ ስለ ዝረኣኹ ዝረኣዩ ዝመስክርኖ። ሕጂ ኣነ ከዓ ርኤ ይመስክር ኣለኹ። ከምዚ እውን ንዓመታ የርእየኒ። ብጣዕሚ ካብ መጠን ንላዕሊ ከምዚ ኣነሲ ከምዚ ኣይተጸበኽዎን ነይረ ነው ክብልሲ ብዓይንኻ ክትርኢ ከለኻስ በቃ ተኣምር እዩ። ከምዚ ኣሎ ዶ ኢኻ ትብል ኣብ ኤርትራ ዘሎ ከምዚ ምሽ ኣሎ። በቃ ዋላ ፈሊጠ ከለኹስ ካብቲ ዝፈልጦ ንላዕሊ ኮይኑለይ ርእየዮ ብዓይነይ ማለት እዩ። እቲ ዝረኣየ ከዓ ዝመስክር ኣነ በቃ ተሓቢነ፣ ብጣዕሚ ተሓቢነ፣ ቃል ይሓጽረኒ። I'm so joyful። ልዕሊ ኩሉ ከዓ ምስ ኩላና ብሓባር ኮይና እዚ ዘሕለፍናዮ ግዜሲ ቃል ሓጽረኒ። ብዝኾነ ኮይኑ ብዝኾነስ ኣነ I'm so happy ብጣዕሚ ብጣዕሚ። እወ ሃገርካ እዩ ክብረትካ። መጺኻ ክትርኢ፣ መጺኻ ምስ ህዝብኻ ኣብዚ ኩሉ ቴስቲሞኒ ንዓይ ብዙሕ ኣብ ደገ ከይደ ከማን ክነግርን ክምስክርን ከም ዘለኒ ንዓይ ሕድሪ እዩ። በቃ መጺኻ ክትርኢ ኣለካ ሃገርካ ክብረትካ ስለ ዝኾነት ካብዚ ንላዕሊ ቃል የብለይ። ወለዶና ተዘካሪ ኣሰር ንግደፈሉ፣ ግርማ ሰብ ክዳን ግርማ መሬት ገረብ እንዳኣሉ፣ ገረብ እንዳኣሉ ንገርበሉ። ተሰከፍ ተሰከፍ ተገናሕ። ሽመይ ብርክቲ ሞሳዝጊ ይበሃል። ካብ ዝመጻኹሉ ቦታ ለንደን ዓዲ እንግሊዝ እዩ። ብሓፈሽኡ ኣዝዩ ዕዉት ዝኾነ ጉዕዞ እዩ ነይሩ ማለት እዩ። ዕዉት ንሃብትና፣ ንልምዓትና፣ ንቓልስና፣ ንታሪኽና፣ ንኹሉ ዘማልአ ጉዕዞ እዩ ነይሩ። ስለዚ ብጣዕሚ ኢና ነመስግን፣ ክትቅጽልዎ ድማ ንላቦ። ብጣዕሚ ዝድነቕ እዩ። መግለጺ ቃላት የብልናን። ብውሽጣዊ ዓቕምና ከምቲ ቅድም ዝተባህለ ካብ ጽባሕ ናጽነት ዝጀመረ እቲ ርእስኻ ምኽኣል ካብ መጀመርያ እንዲ ነይሩ፣ ዋላ ቅድሚ ናጽነት እቲ መስርሕ ንሱ እዩ ነይሩ ማለት እዩ። እቲ ዕላማ እውን ንሱ እዩ፣ ርእስኻ ምኽኣል። ኩሉ ግዜ ንብሎ እንተሃልዩ ንሕበነሉ። ካብዚ ዝረኣናዮ ተበጊሰ ግን ኣዝዩ ዝገርም እዩ። ብውሽጣዊ ዓቕሚ በዞም ዝረኣናዮም መንእሰያት፣ ትማል ተወሊዶም ነዚ ፍርያት እዚ ብዓቕሞም ከካይድዎ ከለዉ፣ ድሓር ኩሉ ዝተማልአ ድማ ሓደ ኢዶም ብረት፣ ሓደ ኢዶም ባዴላን ኣፍራዛን፣ ነዚ ኩሉ መመልኦ እሞ ውሽጣዊ ጽባቐና እዩ ዝገልጽ። ስለዚ ኩሉ ከም ዘለና ድማ የርእየካ። ብጣዕሚ ዘኹርዕን ዘሕብንን እዩ። ከምቲ ዝበልኩኻ እንዲ ክቕጽል ኣለዎ ማለተይ፣ ነቶም ዘይመጹ ምርኣይ እዩ። ምርኣይ ምእማን እዩ። ግምታቱ ካልእ ክኸውን ስለ ዝኽእል፣ ብዝያዳ እኳ ነቶም መንእሰያት፣ ልክዕ ከምዚ ኣብዚ ዘለኹም መንእሰያት ኩሉ ዓቲርኩም ትቃለሱ ዘለኹም፣ ትምክቱ ዘለኹም፣ ነቲ ናይ ደገ መንእሰይ እውን ብቴክኖሎጂ ዝዓበየን ዝተሰነየን ኮይኑ ንሃገሩ ልክዕ ማዕረ ማዕሬኹም እቲ ርክባት ክድልድል። ስለዚ መጺኦም ክርእይዎ ድማ ይላቦ። እወ፣ እቲ ዘይተባህለ ዘይተጠቕሰ እኳ ሃልዩ ደይኮነ፣ ሓደ ክብርን መጎስን ነቲ ጓሳ ሃገር ኮይኑ ስርሑን ሓዳሩን ኩሉ ኣወንዚፉ ንዓና ክብል ሃገር ዝሕሉ ዘሎ ክብሪ ይኹኖ ነቲ ኩሉ መንእሰይ። እቶም ኣርካናት ገድልና ድማ ንዓኹም ንዋርሳይ ኣውሪሶም ነዚ ክርእዩ መብቅዖም ድማ ብሽም ስውኣትን ብሽም ህልዋትን ድማ ናይ ብሓቂ ቀጻልነት ክህልዎ፣ እቲ ምውርራስ ከምቲ ዝበልኩኻ ድማ ሓደ ክንከውን፣ ኩሉ ግዜ ሓደ እንዲና፣ ግን ከኣ እዚ ራብዓይ ግንባር ዝበሃል ዝሰርሖ ዘሎ ርድኢቱ ዓብዩ፣ ኣዝዩ ካብ ሰብዓታት ዝጀመረ ቃልሲ ክሳብ ሕጂ ናብቲ መንእሰይ ወለዶ ስፍሓት ነቲ ሃገር መሓውራ፣ ከምቲ ኩሉ ግዜ ንብሎ መሓውር ናይዚ ሃገር ሰፊሕ እዩ። ብደገ ድማ ሽማ ንኸይጽልም እቲ ዘሎ ኣበርክቶ ብኹሉ ዓይነት እዩ ዝከላኸል ዘሎ እሞ፣ እቲ ብሓባር ኮይንና ታሪኽና ከነዕቢ፣ ኩሉ ግዜ ከም ከብዲ ኢድና እንተፈለጥናዮ ታሪኽና ጸገም ኣይፈጥርን እዩ፣ ይዓቢ እምበር ኣይጎድልን። ስለዚ እቲ ትገብርዎ ዘለኹም ጎስጓስ ወይ ምድላዋት ከምዚ ጎኒ ጎንና ከነድክመኩም ዝቐነና ድማ ክቃላሕ ኣለዎ፣ ክሰፍሕ ኣለዎ ይብል። እቲ ጉዕዞ ድማ ክቕጽል ኣለዎ። የቐንየለይ። ክብርን ሞገስን ንምክልኻል ሓይልታትና፣ ስዋእትና ድማ ብስራሕ ይደበሱ። ኣብ መወዳእታ እዚ ዑደት ናብ ፋብሪካ ጸባን ውጽኢቱን ዒላ በርዒድ በጺሕና። ንኣሰራርሓ ጸባን ውጽኢቱን ዝምልከት ሓበሬታ እውን ተዋሂቡና። ገረበይ ምጭውቲ ወዲ ሰብ ከስተርሁ ኣብ ትሕቲ። ክቡራት ተኸታተልትና፣ ዑደት ራብዓይ ግንባር በዚ ዝተዓዘብኩሞ ሳልሳይን ናይ መወዳእታን ክፋል ተዛዚሙ ኣሎ። ምስ ተረፉ መደባት ንሓድገኩም፣ ሰሰናዩ። ለምለም ኩንለይ። ሆይ ሆይ በሉ ናጉባዝ ሻማ በዳንስቲ። ጎረብና ዓቢቡ ለምሊሙልና ሰቲ፣ ዒላና ፈልፊሉ ጽሩይ ማይ ክንሰቲ። ወዓደይ ዓደየይ ዓደይ ለምለም ኩንለይ። ወዓደይ ዓደየይ ዓደይ ለምለም ኩንለይ።